ዝኸበርኩም ተዓዘብቲ፣ እዚ ብቐጥታ ዝቐርበልኩም መደብኩም መደብ ምኽሪ ሞያውያን እዩ። ኣብዚ ናይ ሎሚ ሒዝናዮ ዘለና ዛዕባ ጥርናፈ ኣብ ማሕበር ብድሆን ረብሓታቱን ዝብል ትሕዝቶ ክህልዎ እዩ። ነዚ ልዒልናዮ ዘለና ኣርእስቲ ምኽሪ ክበና ወይ እውን ሓበሬታ ክበና ኣብ ስቱድዮና ዓዲምናዮ ዘለና ኣቶ ዓብዱ ዑመር ካብ ማሕበር ብድሆ እዩ። ኣቶ ዓብዱ፣ እንኳዕ ደሓን መጻኻ። ሕራይ ጽቡቕ። ኣቶ ዓብዱ፣ ማሕበር ብድሆን ንጥፈታቱን እስኪ ክተላለየና። ሕራይ፣ መጀመርታ ንዝተዋሃበኒ ዕድል ከመስግን እፈቱ። ብምቕጻል ማሕበር ብድሆ ብ11/2002፣ ማለት ብ10 ጥሪ 2002 ኣብ ትሕቲ ጽላል ሚኒስትሪ ጥዕና ብውሑዳት ወለንታውያን ኣባላት ከም ዝተመስረተ ይፍለጥ። ክሳብ ሕጂ ኣስታት 15 ዓመት ዕድመ ኣቑጺሩ ኣሎ። ኣብዚ 15 ዓመት ዕድሚኡ ከዓኒ ሓሙሽተ ጉባኤታት ኣካይዱ ኣሎ። ኣብ ኩለን ዞባታት ከዓኒ ዝርጋሐ ኣለዎ። በብዞብኡ እቲ ዝርጋሐ ነናቱ ቁጽሪ ይሕዝ። ጠቕላላ ብዝሒ ኣባላቱ ከዓኒ 6067 ምስቲ ቫይረስ ዝነብሩ ኣብ ትሕቲኡ ዝሓቆፎም ኣባላት ኣለዎ። 659 ከዓ ህፃናት ኣለዎ። ገለ ካብቲ ንጥፈታት ናይ ማሕበር ብድሆ ከዓ ምጥርናፍ ንምስ HIV ኤድስ ዝነብሩ ኣባላት፣ ስልጠና ብኣውንታ ምንባር ነቶም ምስ HIV ዝነብሩ ኣብ ማሕበር ይህብ። ትምህርቲ ምክልኻል ካብ ኣደ ናብ ዕሸል ነቶም ምስ HIV ዝነብሩ እዚ ኸማን ይህብ። ካብ ምስ HIV እትነብር ኣደ ጥዑይ ቆልዓ ንኽውለድ ሲ ምኽራዊ ትምህርቲ ይህብ ማለት እዩ። ከምኡውን ምስክርነታዊ ጎስጓስ ብምሃብ ኣብ ኩለን ትካላት፣ ኮሌጃት፣ ኣብ ሰራዊት፣ ብፍላይ ኣብ ጥርኑፋት ኣባላት ምስክርነታዊ ጎስጓስ ይህብ። ከምኡውን ኣገልግሎት ምኽሪ ብቴሌፎን ይህብ። ብ110119 ቴሌፎን ደው ኢሎም ምኽራዊ ቴሌፎን ክሕዙ ይኽእሉ። ምስ መሻርክቲ ብምትሕብባር ንጽጉማት ኣባላት ድማኒ ኣብ ምሕጋዝ እዚ ሓደ ካብቲ ዕላሙ እዩ። ኣብ ሃገራዊ በዓላት ከም ፌስቲቫል መንእሰያት ሳዋ፣ ሃገራዊ ፌስቲቫል ኤክስፖ ምስታፍ ምስክርነታዊ ጎስጓስ እንዳሃበ ንመንእሰያት ይኹኑ ነቲኦም ኣንጋድያን ናይቲ ፌስቲቫል ምስክርነቱ እንዳሃበ ትምህርቲ ካብ ተመክርኡ እንዳሃበ ነቲ ህዝቢ ኣስተምህሮ ይህብ ማለት እዩ። ከምኡውን ማእዛዊ መግቢ ንመድሃኒት ወይ ዕድመ መናውሒ መድሃኒት ንብሎ በዝናትና ኣፀዋውዓ ንዝጀመሩ ኣባላት፣ ከምኡውን ምስ HIV ዝነብሩ እቶም ኣቐዲመ ዝገለጽክዎም ህፃናት ማእዛዊ መግቢ ይዕድል ኣብዚ ግዜ እዚ ማለት እዩ። ናይ ምጥያስ መደባት ብዓይነት ንኣባላት ኣብ ማሕበር ዝተጠርነፉ ነይሩ። ሕጂ ግን ኣብዚ እዋን እዚ ብዝተፈላለየ መንገዲ ጠጠው ኢሉ ኣሎ። ምእላይ ንኣብ ገዛ ዝሓመሙ ኣባላት በቶም ኣባላቱ ገይሩ ከዓኒ ከም ዝእለዩ ይገብር ነይሩ። ሕጂ ምዚ እዚ ምእላይ ናይ ሕሙማት ከዓ ንሱ ምዚ መድሃኒት ብምምፅኦ እቲ ብዙሕ ኣብ ገዛ ሓሚሙ ዝድነስ ብዙሕ ስለ ዘይብልና እዚ ከማን ቁሩብ እንዳተመሓየሸ መፅእ ኣሎ ማለት እዩ። ኣባላት ማሕበር ወይ ከዓ ንማሕበር ከመይ ዓይነት ሰባት እዩ ዝጥርንፍ እንተ ደኣ ኢልና ኣርባዕተ ኣካላት እዩ ዝጥርንፍ። ቀዳምነት ሙሉእ ኣባል እቲ ምስ HIV ኤድስ ዝነብር ኣባል እዩ። ካልኣይ ብሞግዚትነት ኣቦ ወይ ኣደ ዝሞተቶ ቆልዓ ምስ ዓባይ ወይ ምስ ኣባሓጎ ወይ ምስ ኣኮ ወይ ምስ እሞ ዝቕመጥ እሞ እቲ ናይ ቀረባ ናቱ ሞግዚትነት ሒዙ ናብቲ ማሕበር ከም ሞግዚትነት ነቲ ቆልዓ ሒዙ ኣባልነት ይኸውን ማለት እዩ። ኣባል ይኸውን። ሳልሳይ ወለንታዊ ኣባል ዝኾነ ይኹን ዜጋ እዚ ማሕበርና ንኽኣቱ ዕላማ ናይቲ ማሕበር እቲ ተረዲእዎ ብግቡእ ንHIV ብምኽሪ ይኹን ብሞራል ይኹን ብንዋት ይኹን ክሕግዞ ፍቓደኛ እየ ንዝበለና ወለንታዊ ኣባል ክንገብሮ ንሕና እቲ ማዕጾና ክፉት እዩ ማለት እዩ። ራብዓይ ናይ ክብሪ ኣባል ንብሎ ተሰማዕነት ዘለዎ ሰብ፣ ኣብ ዝተፈላለየ ጽፍሒ ናይ ስልጣን ክህሉ ይኽእል፣ ስነ ጥበባዊ ክኸውን ይኽእል፣ ውሩይ፣ ኣብ ሓንቲ ዓዲ ሲ ተሰማዒ ዓቢ ሰብ ክኸውን ይኽእል። እዚ ናይ ክብሪ ኣባል ኢልና ብዛዕባ እቲ ማሕበር ሲ ከስምዓልና ይኽእል እዩ እንተ ደኣ ኢልናዮ፣ ናይ ክብሪ ኣባልነት እቲ ማሕበር ናቱ ቅጥዕታት ኣማሊኡ ይቕበሎ። እዚ እንድሕር ገይሩ እቲ ማሕበር፣ ከም ቅቡል ኣባሉ ገይሩ ይወስዶ። እዚ ዝጠርነፈ እዩ እቲ ማሕበርና ማለት እዩ። ሕራይ፣ ጽቡቕ፣ ኣቶ ዓብዱ፣ ብፍላይ፣ ምስ ኤች ኣይ ቪ ዝነብሩ ዜጋታት ኣብዚ ማሕበር እዚ ምጥርናፎም ብልክዕ እንታይ እዮም ዝረብሑ? እወ። ብኣብነታት ኣሰኒኻ እስኪ ክትገልጸልና። ሕጂ፣ ኣብዚ ማሕበር ምጥርናፎም እቶም ምስ ኤች ኣይ ቪ ዝነብሩ ሓደ ልዕሊ ኩሉ በይኖም ከም ዘይኮኑ፣ እታ ቀዳመይቲ ብሕትውና ንኸይስምዖም፣ ከምኦም ሰባት ከም ዘለዉ ኣብቲ ማሕበር እንድሕር መጺኦም እዮም ክረኽብዎም ዝኽእሉ። ኣብ በይኑ፣ እንድሕር ነጊርካዮ እቲ ሰብ ከምኡ ከም ዘሎ ኣይመስሎን እዩ። ምስ ካልኣዩ ግን እቲ ሽግሩ እንተ ደኣ ኣዕሊሉ፣ እቲ ገለ መፍትሒ ከናድየሉ እዩ፣ እቲ ከኣ ገለ ሓሳብ ከምጽኣሉ እዩ። ሕጂ ነንሕድሕዶም እንድሕር ተመኻኺሮም፣ ገለ መፍትሒ ናይቲ ጉዳዮም ባዕሎም ክምስርቱ ይኽእሉ። ካሊእ ኣብቲ ማሕበር እንድሕር ተጠርኒፍካ፣ እቲ ብኣውንታ ምንባር ትምህርቲ ክትረኽቦ ትኽእል። ምስ ኤች ኣይ ቪ ሲ ከመይ ጌርካ ከም ትነብር። ካሊእ፣ ንዓኻ ዝመስል ሰብ፣ ንኣብነት መንእሰይ እንተ ደኣ ኮይኑ፣ መጻምድቲ፣ ቀጻልነት ናይ ህይወቱ ከውሕስ እንተ ደኣ ኮይኑ፣ ሓደ ምስ ኤች ኣይ ቪ ዝነብር ሰብ ከምኡ ዝኣመሰለት ምስ ኤች ኣይ ቪ ትነብር ሰብ ረኺቡ እዩ፣ ሓዳር መስሪቱ ቆልዑት ክወልድ ዝኽእል። እዚ ኣብ በይኑ እንድሕር ኮይኑ ክረኽቦ ኣይክእልን እዩ። ኣብቲ ማሕበር እንድሕር ተጠርኒፉ ግን ናይ ምርካብ ተኽእልኡ ዝለዓለ ይኸውን ማለት እዩ። ካሊእ እቲ ዝተፈላለየ ኣብቲ ኣቐዲመ ዝብሎ ዝነበርኩ፣ ንኣብነት ኣብቲ ዝሓለፈ ዓመታት ከምዚ ናይ ምጥያስ መደብ ርእስኻ ከመይ ጌርካ ትኽእል፣ እዚ መኣዛዊ መግቢ ንብሎ ዘለና ኣብቲ ማሕበር እንድሕር ተጠርኒፍካ ኢኻ ትረኽቦ። ካሊእ ኣብ ኩለን ዞባታት ደኣ ኣይኹን እምበር፣ ኣብ ገለ ገለ ዞባታት መንፈሳውን ሞራላውን ትምህርቲ ዝህባ ሃይማኖታውያን ትካላት ኣለዋ። እዚ ከኣ ኣብቲ ማሕበር እንድሕር ተጠርኒፉ እዩ ክረኽቦ ዝኽእል። እዚ ኩሉ ዝብለካ ዘለኹ በይኑ እንድሕር ኮይኑ ኣይክረኽቦን እዩ። ኣብቲ ማሕበር እንድሕር ተጠርኒፉ ግን ክረኽቦ ይኽእል እዩ። ስለዚ እቲ ረብሓታት ኣብቲ ማሕበር ምጥርናፍ ካብቲ ኣብ ማሕበር ከይተጠርነፍካ፣ ዘይትረኽቦ ነገራት፣ እቲ ኣብ ማሕበር ተጠርኒፍካ እትረኽቦ ነገራት ስለ ዝዓቢ ኣብቲ ማሕበር ንኽጥርነፍ ንሕና ሕጂ ዝተፈላለየ ጎስጓሳት ኢና ነካይድ። እዚ ማሕበር ሕጂ ቀስ ብቐስ፣ ቀስ ብቐስ ካብ 2002 ካብ ዝምስረት ንነጀው ብውሑዳት ኣባላት ተመስሪቱ ኣብዚ እዋን እዚ ኣስታት 6000 ኣባላት ጠርኒፉ ኣሎ ብሃገር ደረጃ ማለት እዩ። ጌና ግን፣ ዘይተጠርነፉ ኣባላት ከማን ኣለውና። ኩሉ ምስ ኤች ኣይ ቪ ዝነብር ከኣኒ ኣባል ማሕበር ብድሆ ከም ዘይኮነ ክንፈልጥ ክንክእል ኣለና። እንታይ እዩ? እቲ ምስ ኤች ኣይ ቪ ዝነብር ብድሌቱ እዩ ኣብቲ ማሕበር ክጥርነፍን ከይጥርነፍን። ንሕና፣ መጀመርታ እቲ ኩነታት ምስ ኣጋጠሞ እቲ ሰብ ኣብቲ በዓል ሞያ ምስ መጸ ክነብር ከም ዝኽእል፣ ኤች ኣይ ቪ ኣልይዎ ማለት መይቱ ከም ዘይኮነ፣ እቲ ዕድሚኡ ኣብዚ ኣብቂዓ ወይ ኣብቂዑ ማለት ከም ዘይኮነ ነጊሩ እቲ በዓል ሞያ ናብ ከምኡ ዘለዎ፣ ከምኡ ንዝነብሩሉ ማሕበር ንኽነብር ወይ ከኣ ምስኦም ሽግሩ ፍታሕ ንኸናድየሉ ናባና እሰድዎ። ሕጂ ገሊኡ ይቕበሎ፣ ገሊኡ ኣይቅበሎን። እቲ ማሕበርና ከኣኒ ኣብ ድሌት ዝተመርኮሰ፣ ዘይመኽሰባዊ ማሕበር፣ ኣብ ድሌት ዝተመርኮሰ፣ ከማኻ ዝኣመሰለ ሰብ ረኺብካሉ ብዛዕባ ጉዳይካ ኢሂን ሚሂን ትብለሉ ማሕበር እዩ ማሕበርና ማለት እዩ። እቶም ኣብዚ ማሕበር እዚ ዝተጠርነፉ ብፍላይ፣ ዘምጽዎ ባህርያዊ ለውጢ ክሳብ ክንደይ ኣብ ህይወቶምሲ ይልውጦም እዩ? ሕጂ እዚኦም ኣብ ማሕበር ዘይተጠርነፉ ሰባት ምስቶም ኣብ ማሕበር ዝተጠርነፉ ክትሪኦም ከለኻ ሰማይን ምድርን እዮም። ኣብነት ኣብ ማሕበር ዝተጠርነፈ ሰብ ብኸመይ ኣካይድኡ፣ መድሃኒቱ ከመይ ይወስድ፣ ሕክምናዊ ምክትታሉ ከመይ ይገብር፣ ኩሉ ግዜ ስሩዕ እዩ። እቲ ኣብ ማሕበር ዘይተጠርነፈ ግን ኩሉ ግዜ እቲ ባዕላዊ ተነጽሎ ኣለዎ። እቲ ተነጽሎ ንብሎ ንሕና ኣብ ክልተ እንዲና ንመቕሎ። ባዕላዊ ተነጽሎ ኣሎ፣ ካብ ከባቢ ዝመጽእ ተነጽሎ ኣሎ። ሕጂ እቲ ባዕላዊ ተነጽሎ ዝያዳ ኣብቲ ኣብ ማሕበር ዘይተጠርነፈ ኣሎ። እንታይ እዩ ሰብ ከይብለኒ ኣብ ማሕበር ስለ ዘይተጠርነፍኩሲ እቲ መድሃኒተይ ክወስዶ እንከለኹ ገለ ናይ ቲቢ ወይ ናይ ገለ ኣመኽኒኻ እታ ናይ ኤች ኣይ ቪ ትብል ኣርእስቲ ሲ ርስዕ ኣቢልካ ኢኻ ትኸይድ ማለት እዩ። ሕጂ እቲ ኣብ ማሕበር ዝተጠርነፈ ኣፍ ልቡ ነፊሑ እንዳኸደ እንከሎ እቲ ግን ኩሉ ግዜ ስኽፍ እንዳበሎ እዩ ዝኸይድ ማለት እዩ። ስለዚ እቲ ባህርያዊ ለውጥስ ኣዝዩ እዩ ዝንፀባረቕ ኢኻ ትብል ዘለኻ እወ፣ ማለት እዩ። እወ፣ እወ፣ እወ። ሕራይ ዓብዱ፣ ብፍላይ እዚ ኣብ ቀደም እዋን ማለት እዩ ተነጽሎ ምስ ኤች ኣይ ቪ ዝነብሩ ሰኣን ንቕሓት ብዙሕ ነይሩ ክኸውን ይኽእል እዩ። ኣብዚ እዋን እዚ ብከመይ ደረጃ ርከብ? ወላይ ሕጂ እዚ ክንብሎ ክንሪኦ እንከለና፣ ብኣብነታት ከዓ ምናልባት ብኣብነት ነምፅኦ እንተ ደኣ ኮይንና ቅድም ምስ ኤች ኣይ ቪ ምንባር ማለት ከምዚ ኣፍራሒ ወይ ከዓኒ ኤች ኣይ ቪ ዘለዎ ሰብ እንተ ደኣ ርኢኻ ከምዚ ጥዑይ ዝንቀሳቐስ ኮይኑ ዘይመስሎ ዝነበረ ሕብረተሰብ፣ እዚ ሕብረተሰብ ናይ ኤርትራ ኣብዚ እዋን እዚስ እቲ ንቕሓቱ ኣዝዩ ኣብ ጽቡቕ ደረጃ በጺሑ ንብሎ። ንኣብነት ንሕና ሕጂ ኣብቲ ማሕበር ተጠርኒፍና ዘለና ብኣካል ምስቲ ቫይረስ ከም ንነብር ኣብ ቅድሚ ህዝቢ ወፂና ምስ ኤች ኣይ ቪ ምንባር ተመክሮና ንህዝቢ ንሕብረተሰብ እንዳምሃርና እንከለና እቲ ቫይረስ ናባና የብቅዕ ኢልና ኢና ንዛረብ። እዚ ንመጀመርታ ግዜኦም ዝርእይዎ ዝነበሩ ከምዚ ከም እንነብር ኤች ኣይ ቪ ዘለዎ ሰብሲ ድማሰነ ሰብ ጥራይ ዝመስሎም ዝነበሩ ሰባት ጥዑይ ሕብረተሰብ ከም ዘሎ ፈሊጦም ምሳና ከም ማይን ጸባን ተሓዋዊሶም ኣብ ዝኸድሉ ደረጃ ተበጺሑ ኣሎ ክንብል ንኽእል። ኣብ ገለ ገለ ግን እቲ ተነጽሎታት ከዓ ይረኣየካ እዩ። ሕጂ እንታይ እዩ ኩሉ ሕብረተሰብ ማዕረ ኣይኮነን። ኣብ ከተማ ዘሎን ኣብ ገጠር ዘሎን ወይ ከዓ ኣብዚ ማእኸል ኣስመራ ዘሎ ሕብረተሰብ ኩሉ ነቒሑ ኢልካ ክትግምቶ ኣይትኽእልን ኢኻ። እቲ ኣፍልጦ መፂኡ ኣሎ፣ እቲ ናይ ባህሪ ለውጢ ግን ኣየምፅአን ኣሎ እቲ ሕብረተሰብና ክንብል ንኽእል። ምኽንያቱ ምስ ኤች ኣይ ቪ ብሓባር ምንባር፣ ምስ ኤች ኣይ ቪ ዘለዎ ሰብ ብሓባር ናይ ምንባር፣ ብሓባር ምብላዕ፣ ብሓባር ሸቓቕ ምጥቃም፣ ብሓባር ክዳን ምልውዋጥ፣ ምሕምባስ፣ እዚ ኩሉ በዚታት ኣይሓልፍኒ ይብለካ። ግን ኣብ ትግባረ እንድሕር መፂኻ ሓደ ኤች ኣይ ቪ ዘለዎ ሰብ እንድሕር ርእዩ ኣብ ጎረቤቱ ዘሎ ሰብ ስኽፍ ዘይብል ሰብ የብልናን ክንብል ኢልና ክንድምድሞ ይንኽእል ኢና። ኣሎ ግን ካብቲ ናይ ቅድም ዝነበረ ኣብ ዝሓሸ ደረጃ ኣለና ክንብል ንኽእል ማለት እዩ። እምበኣርከስ ዝኸበርኩም ተዓዘብቲ፣ ብዝልዒልናዮ ዘለና ርእስቲ ሕቶ፣ ርእይቶ ወይ እውን ሓበሬታ ምስ ዘለወኩም በቲ ልሙድ ቁፅሪ ቴሌፎናትና 122474 ከምኡውን 122454 ደው ኢልኩም ንኣቶ ዓብዱ ዑመር ክትረኽብዎ ትኽእሉ ኢኹም። ሕራይ ኣቶ ዓብዱ፣ ብፍላይ እዞም ምስ ኤች ኣይ ቪ ዝተወልዱ ህፃናት እሞ እቲ ቫይረስ ከዓ ምስኦም ዘሎ ብፍላይ ኣብቲ ቀደም እዋን ማለት እዩ፣ ኣብ ከመይ ኩነታት ይርከቡ? ሕጂ እቲ ቀንዲ ናይዚ ማሕበርና ዓቢ ብድሆ ኮይኑ ዘሎ ናይዚ ማሕበርና ጥራይ ዘይኮነስ ጾር ናይቲ ካብ ወለዶም ጀሚሩ ናይቲ ሕብረተሰብ ከምኡውን ናይ ብዓቢኡ ከዓ ናይቲ መንግስቲ ንኸይኮኑ እዚኦም ቆልዑት እዚኦም ብኩሉ መዳዮም ኣብዚ እዋን እዚ ምስ ኤች ኣይ ቪ ዝውለድ ቆልዓ የብልናን ኢልና ደምዲምና ወላ እንተደይተዛረብና ዳርጋ 99 ካብ ሚእቲ ጥዑይ ቆልዓ እዩ ዝውለድ ዘሎ። እቲኦም ቅድም ግን ኣብ በዓል 99 ኣብቲ ንቕሓትና ጌና ታሕቲ እንከሎ ዝተወልዱ ቆልዑት ኣብዚ ግዜ እዚ ኣብ ዕድመ ብፅሕና ዝበፅሑ ማለት ኣብ ዓቕሚ ኣዳም ዝበፅሑ ቆልዑት ኣስታት 659 ቆልዑት ኣለውና ብሃገር ደረጃ። እዚኦም ሕጂ ጾር ናይ እቲ ስድራ ቤት ንኸይኮኑ ጾር ናይ ኩሉ ሕብረተሰብ ከም ምዃኖም መጠን ናይዚኦም ናይ መጻኢ ዕድሎም ኣብ ከመይ ደረጃ እዩ እንተ ደኣ ኢልና፣ እቲ ሕብረተሰብ ኩነታቶም ተረዲኡ፣ ሓልዮት፣ ፍቕሪ፣ ምሕብሓብ፣ ሞራላዊ ሓገዝ ከርእዮም ክኽእል ኣለዎ። ንኣብነት እዞም ቆልዑት እዚኦም ትምህርቶም ተማሂሮም ኣብ ድብጻሕ በጺሖም ክሳብ ኣብ ዝለዓለ ኮለጃት ናይ ዝሃገርና ዝመሃሩ ቆልዑት ኣለውና። ነንሕድሕዶም ተፋሊጦም ከዓኒ ኣብ ናይ ምዝማድ ዓቕሚ ዝበጽሕሉ ደረጃ ክንገብር እንተ ደኣ ኮይንና ናይ ኩሉ እቲ ኣካል ናይቲ መንግስቲ ሕብረተሰብ፣ ከምኡውን ብዓቢኡ ናይቶም ወለዶም ደኣ ይኹን እምበር እቲ ሓላፍነት ናይ ኩሉ ኣካል ናይቲ ሕብረተሰብ ምዃኑ በዚ ኣጋጣሚ ክንዛረብ ንፈቱ ማለት እዩ። እዚኦም ሕጂ፣ ኣብ ድብጻሕ ኣብጺሕናዮም ኣለና። ንኣብነት ኣብ ዞባና እንተ ደኣ፣ 73 ቆልዑት ኣለውና ንብል ኣለና። ኣብ ዞባ ጋሽ ባርካ ከዓ ን64 ህፃናት እንተ ደኣ ኣለውና፣ እዚኦም ህፃናት ናይ ጋሽ ባርካን ናይ ዓንሰባን እንተ ደኣ ድራኸብሉ ባይታ ብዝተፈላለየ ኣካላት መሻርክቲ ናይዚ መንግስቲ ተገይሩ ተራኺቦም እሞ ይህን ምሂን ዝበሃሉሉ ደረጃ እንድሕር ተበፂሑ ቀጻልነት ናይቲ ህይወቶም ናይ ምርግጋጽ ተኽእሎታት ክፍጠር ይከኣል። ካሊእ እቲ መጻኢ ዕድሎም ከ፣ እንታይ መበገሲ ክንገብረሎም ንኽእል? ክንምለሳ ዶ፣ ኣቶ ዓብዱ ቴሌፎን ስለ ዘለና? ኣረ። ሃሎ። ሃሎ። ሰላም። ከመይ ኣምሲኹም? ከመይ ኣምሲኺ? ክልተ ርእይቶን ሓንቲ ሕቶን ኣላትኒ። ጽቡቕ፣ ሕራይ። ኣረ። ሕጂ መጀመርያ ጽቡቕ እንድዩ እቲ ከምዚ ምዝራብ እኳ እቲ ማሕበር ዝሒሉ ኣሎ እየ ኣነ ዝብል። ሕራይ። ስለምንታይ ብዙሕ ምዝራብ ብዙሕ ለውጢ ከምፅእ ይኽእል እዩ እቲ ህዝቢ። ጽቡቕ። መጀመርያ ርእይቶ እዚ ከምቲ ክገልጾ ዝጸንሐ ሲ ዝኣተው ኣለዉ ዲኣተው ኣለዉ ከይኮነ ሲ ግዴታ እየ ክኣቱ። ነቲ ምቁጽጻር ክጥዕም እንተኾይኑ ነቲ ድሕነት ንሃገርን ንደቅናን ምቁጽጻር ክርአ እንተኾይኑ ሲ ግዴታ እየ ክኣቱ። ሓሚምካ ምስ ተባህለ እቲ ሕክምና ደብዳቤ ተጻሒፉ እንዳብ ዶ ክኸይድ ኣለዎ። ኣሽካዕላል ዘለዎም ኣለዉ፣ ደይብሎም ኣለዉ። ክትረአ ከይኮንካስ ንድሕነት ነቲ ሃገርን ንድሕነት ንዓኻን እዩ። እቲ ሕማም ሲ ኣብቲ ናቲ ሰብ ኣብ ሓደ ውልቀ ሰብ ክተርፍ ኣለዎ። 81 ገለ ቀደም ቅድሚ ናጽነት ኣብ ገድሊ ኮለናስ ሓደ ሰብ እዩ ነይሩ፣ ብበዓል ባጽዕ ድዩ ብበዓል ዓሰብ ዝሓመመ። ሕጂ ግን ክንደይ ሽሕ በፂሑ ኣሎ። ገና ከማን ቁፅሪ ዘይተቀረበ ኣሎ እየ ክብል ዝኽእል። ሕራይ። እቲ ቅድም መጀመርያ ጽቡቕ ነይሩ፣ ሕጂ ግን ዝሒሉ ኣሎ። እቲ ሕቶ ከዓ ሓደ ግዜ ሲ ካብ ወፃኢ ዝመፀስ 25 ዓመት ገይሩስ ኩሉ ሓላፊ ኤርትራ ኩሉ፣ ተገሪሙ ተዓጂቡ ኣብዚ ኤርትራ ዚርዎ ዋላ ብዙሕ ተቐባልነት ረኺቡ። ኣብ ኤርትራ ኸ 25 ዓመት ዝገበረ ሰብ ስለ ዘየለ ድዩ ወይ ስለ ዘየድሊ እዩ? ኤርትራ ሲ ብኩሉ ነገራት ኣብ ኩሉ ቃልሲ እያ ዘላ። ነዚ ከዓ ሓደ ቃልሲ በቲ መንግስትናን በቲ መንግስቲ ጥዕናን ዝግበር ዘሎ ደቁ ዘዕቢ ማለት ሲ ዝወልድ ሰብኣይተን ገዲፎምወን ዝኸዱ ብዙሕ ነገር ኣሎ። ብዙሕ፣ ብዙሕ ብሉፃት ሲ ኣለዋ፣ ኣለዉ። እሱ ኸ ስለምንታይ እዩ ዘይሕሰብ ዘይረአ? ሕራይ፣ ኣብነት የቐኒልና። ኣይኮነን ድዩ ንኤርትራ? የቐኒልና። ሕራይ፣ ሕራይ፣ ኣቶ ዓብዱ። ኣብታ ቀዳመይቲ እቲ ግዴታ ክኣቱ ኣለዎ ንዝብል፣ እቲ ማሕበር ከምቲ ኣቐዲምና ክንገልጾ ዝጸናሕናስ ኣብ ድሌት ዝተመርኮሰ እዩ ንብል ኣለና። ንሓደ ሰብ እቲ ሕማቕ ጎኒ ተረድኦ ናይቲ ደይ መእተዊ እዩ፣ እቲ ጽቡቕ ጎኒ ናይ ምእታው ከዓኒ ተረድኦ። ድሕሪኡ ናይ ምውሳን ዕድል ግን ነቲ ውልቀ ሰብ እዩ ዝግደፍ። ኣብ ግዴታ ተመርኪስካ ግን ንሰብ ግበር ኣይትግበር ክትብሎ እቲ ማሕበር ገለ፣ ኣብ ከምኡ ብዙሕ፣ ካብቲ ዕላማ ናይቲ ማሕበር ወጻኢ እዩ። ከም ሓሳብ ነቲ ሰብ እሚንካ ጥራይ ኢኻ ክተፍትዎ ዘለካ እምበር ግድን ኣብዚ ማሕበር እዚ ክትኣቱ ኣለካ ኢልካ ብግዴታ እንድሕር እቲኻዮ ብውሽጡ እንድሕር ዘይተቐበሎ ሲ ንዓኻ ሕራይ ደስ ከብለካ ሕራይ ክኣቱ እዩ። ግን ኣብቲ ማሕበር ሙሉእ ብሙሉእ እንድሕር ምሳኻ ዘየሎስ እንታይ እሞ ትርጉሙ? ጥራይ ከመይ ጌርና ነዚ ሰብ እሚንና ንሕና ኣብቲ ማሕበር ከም ነእትዎ እዚ እዩ እቲ ጻዕርና ማለት እዩ። እታ ጎስጓስሲ ዝሒሉ ኣሎ፣ እወ። ብፍላይ ብማሕበር ብድሆ። እወ፣ እቲ ጎስጓስ ከዓ ዝሒሉ ኣሎ። ጎስጓስ ንሕና፣ እታ ዓቕምና እንታይ እያ? ኣብ ኩለን ሽዱሽቲአን ዞባታት ኣባላት ጎስጓስ ኣለውና። ንነፍሲ ወከፍ ሚኒስትሪ፣ ኣብቲ ዘለናዮ ዞባታት እቲ ደብዳቤ ናይ ስራሕና ማለት ንሕና ኣባላት ማሕበር ብድሆ ጎስጓስ ክንገብረልኩም ኣብ ትደልዩሉ ግዜ ንኽትዕድሙና ድልዋት ኢና ኢልና ደብዳቤ ንሰደሎም። እዚ ሕጂ ግብረ መልሲ ካብቲ ኣብቲ ጽፍሒ ዘሎ ሰብ ኣይንረክብን። እዚ ዘይመርከብ እዩ። ብክልተ ነገራት ክትርእዮ ትኽእል ኢኻ። ሓደ፣ ኣብዚ እዋን እዚስ መጺኦምና እዞም ኣጋይሽ እዚኦም እንታይ ክንገብረሎም ኢና ንዝብል ክኸውን ይኽእል። ካሊእ ኣብቲ ኣብኡ ዘሎ ክላ እዚኦም እቶም ኩሉ ግዜ ብዛዕባ ኤች ኣይ ቪ ዝዛረቡ እዮም ክብሉ ዝብሉ ክህልዉ ይኽእሉ። ናትና ገምጋሚ ግን ንሕና ኣብዚ እዋን እዚ ኩሉ ግዜ ንኽንጉስጉስ ድልዋት ኢና። ኣብ ኮሌጃት ይኹን ኣብ ቤት ትምህርትታት ይኹን ብፍላይ ኣብ እኩብ ሰብ ዘለዎ መንእሰይ ዘለዎ ሲ ከይድና እቲ መልእኽትና እቲ ዝስማዓና እቲ ቫይረስ ናባና ንኸብቅዕ ነቲ መንእሰይ ነቲ ሓድሽ ወለዶ ክንምህር ድልዋት ኢና። ግን ባይታ ኣይንረክብን ኣለና። ባይታ ደይመርከብ ኢና ምኽንያት ከዓ እዚ እዩ። ካሊእ እቲ 25 ዓመት ገይሩ ካብ ወጻኢ መጺኡ ኣብ ኤርትራ ኣስተምህሮታት ህብ ነይሩ። ኣብዚ ኤርትራ ከምኡ የለን ዝብል ብዙሓት ኣለዉ። ንኣብነት ኣብ ዞባና ኣሎ ሕጂ 97 ዝፈልጥ ኩነታት ኣስታት 21 ዓመት ገይሩ ኣሎ። ጥዑይ ኮይኑ ከዓኒ መዓልታዊ ወፊሩ ዝኣቱ፣ ሓዳሩ ዝመርሕ እዩ። ብዙሓት ከዓኒ ልዕሊኡ ዝኾኑ ኣለውና። ኣብ ኤርትራ እዚ ኤች ኣይ ቪ ከዓኒ ካብ ዝፍለጥ ካብ መዓስ እዩ እንተ ደኣ ኢልና ኣብ 88 እዩ ተፈሊጡ። ኣብ ወደባዊት ከተማ ዓሰብ ኣርባዕተ ሰባት ነይሮም። ቀስ ብቐስ እንዳለሓመ እንዳለሓመ ከዓኒ ክሳብ እዛ ሰዓት እዚኣ ኣብ ትሕቲ 1 ሚእታዊት ንርከብ ኣለና ማለት እዩ። ሕራይ ቴሌፎን ኣሎ መስለኒ። ሃሎ ሃሎ። ሕራይ ኣቶ ዓብዱ፣ ብፍላይ እስኪ፣ ሓደ ብኤች ኣይ ቪ ዝነብር ብኣወንታ ክነብር፣ እንታይ እንታይ ክንክን ክገብር ኣለዎ? ሓደ፣ ምስ ኤች ኣይ ቪ ዝነብር ብኣወንታ፣ ወይ ከዓኒ ብስሩዕ ህይወቱ ክመርሕ እንተ ደኣ ኮይኑ ልዕሊ ኩሉ እቲ ኩነታቱ ተቐቢሉ ኣሚኑ ምስቲ ቫይረስ ከም ዝነብር እቲ ቫይረስ ዘድልዮ ነገራት ክገብር፣ ስሩዕ ኣመጋግባ መድሃኒቱ ብግቡእ ክወስድ ኣለዎ፣ ሕክምናዊ ምክትታል ክገብር ኣለዎ። ካብቲ ዘይድሊ ነገራት ከዓ ንኽእለ ክኽእል ኣለዎ። ወልፍታት፣ ሱቕ ኢልካ ፍኑው ዝኾነ ጾታዊ ርክብ ሕራይ ካብዚታት ቴሌፎን ኣለና። ተኣልዩ ክንምለሳ ኢና። ቴሌፎን ኣለና። ሃሎ ሃሎ። ደሓን ቀጽል ኣቶ ዓብዱ። ሕጂ ካብዚ ተኣልዩ፣ ከመይ ገይሩ ምስቲ ቫይረስ ከም ዝነብር፣ ስሩዕ ኣመጋግባ፣ ዕረፍቲ፣ ብኩሉ ኩሉ እንተ ደኣ፣ ህይወቱ መሪሑ ክኸይድ ክኢሉ ምስቲ ቫይረስ ወላ ሓንቲ እቲ ቫይረስ ኣይጓዳእን እዩ። ክትለማመዶ ኣብቲ መጀመርታ የኸቢድ ድመስለካ እምበር ደሓር ምስ ተለማመድካ ምስቲ ቫይረስ ምንባር፣ ንዓና ሕጂ ኣብዚ እዋን እዚ ኣነ ኣስታት 15 ዓመት ገይረ ኣለኹ ምስ ቫይረስ። ኣብቲ መጀመርታ ኣዝዩ ኣዝዩ ከቢድ እዩ እቲ ህይወት። ሕጂ ግን ኣብዚ እዋን እዚ እቲ መድሃኒተይ ብግቡእ እንዳወሰድኩ፣ ህይወተይ እንዳመራሕኩ ከዓ ኣብ ጽቡቕ ኩነታት እኸይድ ኣለኹ። ግን ሕራይ ቴሌፎን ኣለና ኣቶ ዓብዱ። ሃሎ ሃሎ ሃሎ። ሃሎ። መርሓባ። ሰላም። ሃሎ። ክትሓትት ትኽእል ኢኻ፣ ቀጽል። እወታ ከም ሕራይ ቴሌፎንኩም፣ ክትሓቱ ከለኹም ቴሌቪዥናትኩም ኣትሕትዎን። መርሓባ። ኣረ። ሕራይ ክትቅጽል ትኽእል ኢኻ። ሕራይ ቀጽል። ሕራይ፣ ኣቶ ዓብዱ፣ ብፍላይ፣ ከምዚ ምስ ኤች ኣይ ቪ ዝነብሩ፣ ከምዚ ድሕረይ ሳዕሪ ይብቆላ ኢሎም እውን ብዙሕ፣ ኩሉ ማዕረ እዩ ክትብሎ እኳ ተዘይከኣልካ፣ ከምኡ ዓይነት ባህሪ ዘለዎም እውን ክህልዉ ስለ ዝኽእሉ፣ ክሳብ ክንደይ ንህይወቶም ይጎድእዋ ኣለዉ፣ ብዘይካቲ ንኻልእ ንምልካፍ ዝገብርዎ ጻዕርታት? እወ፣ ሕጂ እዚ፣ እቲ ከምዚ ዓይነት ዝገብር ሰብ መጀመርታ ኣብቲ ማሕበር፣ እቲኦም ኣብ ማሕበር ዘይተጠርነፉ ንብሎም ዘለና፣ እዚኦም፣ እዚ ከምዚ ዓይነት ሰባት እዮም ክንብል ንኽእል። እቲኦም ኣብ ማሕበር ዝተጠርነፉ ሓደ ብሕጋጋት ናይቲ ማሕበር ውሽጣዊ ሕጋጋት ኣለና፣ ተቐይዶም እዮም ዝኸዱ። እቲ ከምኡ ዝገብር ሰብ መጀመርታ ንነብሱ ይጎድእ ኣሎ። ድሕሪኡ ከዓኒ፣ ኣብቲ ሕብረተሰብ ዘምጽኦ ዘሎ ሃስያ ወላ ንዕኡ ብቐጥታ ኣይረኣዮ ደኣ እምበር፣ ሎሚ ንዕኡ እንድሕር ደይተራእይዎ፣ ጽባሕ ናብ ናይ ቀረባ ቤተሰቡ ከም ዝረኣዮ ፈሊጡ እዩ ዝገብሮ ዘሎ እዚ ጉዳይ እዚ። ስለዚ ሲ ካብ ከምዚ ንመን ኢኻ ከተነቅሕ ዘለካ? ዝያዳ ነቲ ምስ ኤች ኣይ ቪ ዝነብር ዘይኮነስ፣ እቲ ነብሱ ዘይፈልጥ ሰብ፣ ምስ ኩነታቱ ዘይፈልጥ ሰብ ዝኾነ ፍኑው ጾታዊ ርክብ ንኸይገብር ኣብ ምምዓድ ነተኩር ንሕና። እቲ ከምኡ ዝገብር ሰብ ከኣኒ እንድሕር ብግቡእ ተላልዩ ተረኺቡ ከኣኒ ብዓይኒ ሕጊ ተሓታቲ እዩ። ቴሌፎን ኣለና ኣቶ ዓብዱ፣ ናይ መወዳእታ ማለት እዩ። ሃሎ። ሃሎ። ሰላም። ሃሎ፣ ከመይ ኣምሲኹም? ከመይ ኣምሲኺ? ሃሎ፣ ሃሎ። ሕራይ፣ ቀጽሊ። እንታይ ድየ ክብለካ ደልየ? ቀጽሊ። ከምዚ ምሽ ኣለዎ ሓላፍነት ዘይስምዖም ሰባት ከ ብኤች ኣይ ቪ ተለኺፎም ሲ፣ ከምዚ ብድሕሪ ሳዕሪ ትብቀላ ወይ ይጎሹ እዞም ሰባት እዚኦም ኣብቲ ዝኸድዎ ሰብ ዝኾነ ኣይፈልጦም እዩ። ከምኡ ዘጋግዩ ኣለዉ። ሕጂ እዞም ሰባት እዚኦም ሲ ብኸመይ ክትፈልጦምን ክትእርሞምን ትኽእል? ሕራይ፣ ቀኒልና። ዳርጋ እታ እቲኣ ሕቶ እንትንክፋ ክንሓታ ዝነበርና ጽናሕና። ማለት እዩ። ዝኾነ ይኹን ሰብ ምስ ኩነታቱ ዘይፈልጦ ወይ ዘይትፈልጦ ሰብ ወይ ዘይፈልጣ ሰብ ፍኑው ጾታዊ ርክብ ካብ ምግባር ምቑጣብ። ወላ ብዝተፈላለየ መንገዲ ከደናግር ወይ ክተደናግሮ ክትክእል እያ። ግን ኩሉ ግዜ እዛ ሰብ እዚኣ እንተ ደኣ ኣብ ፍኑው ጾታዊ ርክብ ትዕድሞ ኣላ ወይ ይዕድማ ኣሎ፣ ንክንደይ ከምኡ ዝኣመሰለ ሰብ ኣደናጊራ ኣላ ወይ ኣደናጊሩ ኣሎ ኢላ ክትሓስብ ወይ ክሓስብ ክኽእል ኣለዎ እዚ ሰብ እዚ። ስለዚ ሲ ነፍሲ ወከፍ ሰብ ናይ ገዛእ ርእሱ ናይ ምክልኻል ሓላፍነት ስለ ዘለዎ፣ ምስ ኩነታቱ ዘይፈልጦ ሰብ ካብ ፍኑው ጾታዊ ርክብ ምቑጣብ ጥራይ እያ እታ ፈውሳ ማለት እዩ። ኮነ ኢሉ ከምኡ ዝገበረ ሰብ ግን ንብል ኣለና፣ ከምታ ቀዲምና ዝበልናዮ ብዓይኒ ሕጊ ተሓታቲ እዩ። ሕራይ፣ ናይ መወዳእታ ኣቶ ዓብዱ፣ ብፍላይ ብቴሌፎን ዝወሃብ ምኽሪ እውን ኣሎ። ክትጠቕሳ እውን ጸኒሕካ እታ ቁጽሪ ቴሌፎን ማለት እዩ። ክሳብ ክንደይ ኣድማዒ እዩ? ማለት ክሳብ ክንደይ እዩ ነቲ ጎስጓስኩም ደሐይሎ ወይ እውን ሓበሬታ ትብሉ መንገዲ እዩ? ሕጂ እዚ ምኽሪ ብቴሌፎን ንኸመይ ዓይነት ሰባት እዩ ዘገልግል እንተ ደኣ ኢልና፣ ነዚኦም ባዕላዊ ፍርሒ ዘለዎም ሰባት፣ ንኸይፍለጡ ግን ምኽሪ ብዛዕባ እቲ ሕማም ክፈልጡ ዝደልዩ ሰባት እንተ ደኣ ሃልዮም ኮይኖም፣ እቲ ምስ ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? እዚ ብቐጥታ ዝቐርበልኩም መደብኩም መደብ ምኽሪ ሞያውያን እዩ። ኣብዚ ናይ ሎሚ ሒዝናዮ ዘለና ዛዕባ ጥርናፈ ኣብ ማሕበር ብድሆን ረብሓታቱን ዝብል ትሕዝቶ ክህልዎ እዩ። ነዚ ልዒልናዮ ዘለና ኣርእስቲ ምኽሪ ክበና ወይ እውን ሓበሬታ ክበና ኣብ ስቱድዮና ዓዲምናዮ ዘለና ኣቶ ዓብዱ ዑመር ካብ ማሕበር ብድሆ እዩ። ኣቶ ዓብዱ፣ እንኳዕ ደሓን መጻኻ። ሕራይ፣ ጽቡቕ። ኣቶ ዓብዱ፣ ማሕበር ብድሆን ንጥፈታቱን እስኪ ክተላለየና። ሕራይ፣ መጀመርታ ንዝተዋህበኒ ዕድል ከመስግን እፈቱ።